ዝሓደሮ ዘማሲ። ንስኻ ጥራይ ዘኹርዓካን ዘኽብረካን ግበር። ስራሕ ሰብ ፍሕፍሖ ደኣ ኣብሎ። ወይለይ፣ ኣንታ ናትካስ እባ። ሕሩመ ኢለ። እዚ ደኣ እሞ ከሺኑ ፈትፊቱ እንዲ ደኣ ሂብካ። ከሺኑ ሂብካ እብለካ ኣለኹ። ንስኻ ኸኣ ኣብዚ ምዕቡል ግዜ ዝተወለድካን ዝዓበኻን ስለ ዝኾንካ፣ ካባይ ክትምዕብል ግድነት እዩ። እዚ ፈቲና ጸሊእና ክንቅበሎን ክንርዕሞን ዘለና ጉዳይ እዩ። ጸገነይ ትሙት። ዋእ፣ ብዛዕባይ እናተዛረብካስ ብኣይ ከኣ ትምሕል ኣለኻ? የስ፣ ኣቲ ጸገነይ ጽብቕቲ። ድሕሪ ናይ ብሓቅኻ ኾንካ እኮ ብኣዝያ ኢኻ ትፈትዎን ተኽብሮን ሰብ ኢኻ ትምሕል። ሚኪ እበሃል። ሚኪ? መን ሚኪ? ሚኪኤለ ወዲያ ገብራ ዲኻ ኣንታ? እንታይ መዓት እዩ ጓለይ? ቀደም ዘጉሃየንን ዝበደለንን ከይኣኽሎስ ሕጂ ኸኣ። ንሱ ደኣ እሞ ዓውዱ ገይሩ እኮ እዩ ክነብር ዝሓስብ ነይሩ። ዘይሓሰቦ ነገር እኮ እዩ ረኺቡ። ትጽዋዕ ከኣ ኣላ። ሰላም። እንታይ ደኣ መሰነይታ ሒዝካ መጺኻ? ዓጃቢ ድዩ እዚ? እዋ፣ ኣንታ ሓወይ፣ ንሕና ኣሕዋት ኣይኮናን። ስማዕ እሞ፣ መን ሽምካ? ሚኪ እበሃል። ሕራይ ጽቡቕ ሚኪ፣ ኣነ ኸኣ ክፍለ እበሃል። ንስኻ ዲኻ ደዊልካለይ? ኣነ ንዓኻ ኣይደወልኩልካን፣ ንዕኡ እየ ደዊለሉ። ደሓን ኩሉ ሓደ፣ ካብቲ ንዕኡ ዝደወልካሉ ተበጊሰ እየ ደዊለልካ። እሞ ኣነ ኸኣ ምሳኻ ርክብ የብለይን፣ ርክበይ ምስኡ እዩ። ዋ፣ ምሳይ እንታይ ዘራኽብ ኣለካ? ምሳኻ ዶ? ሓንሳብ እሞ፣ ሓንሳብ ገሬ። ዝኾነ ነገር ዘራኽብ ነገር ክህልወኩም ይኽእል እዩ፣ ግን በገባብን ስርዓትን ክኾን ኣለዎ። ስማዕ ዝሓወይ፣ ሕጂ ዝገበርካዮ ኣገባብ ኣይኮነን። ንሓደ ኣገባብ ደይብሉ እሞ እንታይ ኣገባብ ኣልይዎ? ኣነ ገሬ ኣነ ዶ? ኣታ ኸይድ ኣይትፈክር። ኣታ ድምሱስ! ዋ፣ ንዓይ ድምሱስ? ኣታ ገሬ፣ ወይለይ። ስማዕ ንስኻ፣ ንኽትባእ ዚኻ ደዊልካሉ። ስርዓት እባ። መርሓባ፣ ሳሙኤል ዶ ክንብለካ ዋላ ሳሰ? ኦ፣ ዓረብ ከኣ ትትብትባ ኢኻ? ናይ መዓስ ደኣ እዩ እዚ ኩሉ ቋንቋ ወደይ? ወይለይ፣ ኣይፈለጥካንን ዲኻ? ኣንታ ኣነ ሓወቦኻ እየ ሰለሙን። ጽቡቕ፣ ደሓን ኢና። ኣነ ደኣ ፈሊጥካኒ ኣለኻ ኢለ እንዴ። በል ደሓን፣ ሕጂ መዝግባ። መዓስ ደኣ ንራኸብ? ደልየካ ነይረ። ኩሉ መደባትካ እሞ ኣጻፍፍ፣ ኣብቲ ናይ ምሸት ገጽካ፣ ኣብቲ ፈርኒቸር እንዳ ስድራ ኣነ ኤልሳ። ኣብኡ እየ ዘለኹ። ኦኬ፣ በል ሳሰ። ቻው። ስምዓኒ፣ እዚ ሰብ እዚ ገንዘቡ ኣሚኑ፣ ንሃብቱ ኣሚኑ፣ ሰይቲ ሰብኣይ ድወስድ ዘሎ ክትፈልጥ። እ? እንታይ ሰይቲ ሰብኣይ ይወስድ ኣሎ ኢልካ ዘረባ? ሰይቲ ሰብኣይ ይምርዖ ኣሎ እብለካ ኣለኹ። ኣነ ሰይቲ ሰብኣይ ይምርዖ ኣለኹ? ንስኻ እወ። ንስኻ ደይኮንካን ገረ መስቀል? ኣነ እወ። እሞ እንታይ ደኣ ትብል ኣለኻ? ሰይቲ መን ሰብኣይ እያ እዚኣ? ሰበይተይ ኣታ፣ ሰበይተይ። ንቤቱ ክትምርዓው ደይኮንካን ትሓስብ ዘለኻ? እ? ኣይ ዝበላ እታ? ዋ፣ ቤቱ ሰበይተይ እያ እብለካ ኣለኹ። ንስኻ ግን ብገንዘብካ ክትምንጥለን ትሓስብ ኣለኻ። ኣታ ሓወይ፣ ስቕ ኢለ እንድየ ክሰምዓካ ጸኒሐ፣ ሕጂ ግን ደቡ ዝሓለፈ ቃላት ተውጽእ ኣለኻ። ወይነ! ኣየናይ እዩ እቲ ደቡ ዝሓለፈ ቃላት? ሰበይተይ እያ ዶ ሰይቲ ሰብኣይ እያ ዶ ትብል? ተመርዒኻያ ዲኻ? ቃል ኪዳን ኣለካ? ቤቲ ጓለይ። ሓወይ። እንታይ እያ ትገብሪ? ደሓን ዶ? ከመይ ኢልኪ ቀኒኺ? ከመይ ኢልኪ ቀኒኺ? ከመይ ኢልኪ ቀኒኺ? ከመይ ቀኒኻ? ደሓን ዶ ቀኒኺ? ደሓን ዶ? ኮፍ በል። እንታይ ደኣ ትገብሪ ኣብዚ? ምስ ራሄል መሓዛይ ሻሂ ክንሰቲ ኢልና ተቋጺርና ትጽበይ ኣለኹ። ግርም፣ ኣነ ኸኣ ገለ እዞም መዛኖይ እንተረኸብኩ ኢለ እንድየ ኣብዚ መጺአ። ዋዕ! ግርም ኣጋጣሚ ኾነ ምስ ጓል ሓወይ እኳ ሻሂ ንሰቲ። ከመይ ቀኒኹም ከ? ተመስገን ዶ። ከመይ ቀኒኹም ገዛ ከመይ ቀኒዮም? ኣምላኽ። ደሓን ዶ ቀኒዮም ኣለዉ? ጽቡቕ። ግርም ግርም። መዓልትሲ ኣትያ? እወ ኣትያ። ግርም ዶ ስጥም ኢልኩም ኣለኹም ከ? እወ ብጣዕሚ ከማን። እንቋዕ ብጣዕሚ ኾነልኩም። ኩሉ ጥዑም ይኹነልኩም እዛ ጓለይ፣ ክኸውን ከኣ እዩ። ኣይጥዑም እንዲ ከኣ ጎዳኢ እዩ፣ ጎዳእ። ምስ ጥዑም ሰብ ዝቐረበ ኩሉ ነገር እዩ ዝጥዕመሉ። ናይ ብሓቂ። ጥዕምዎ ከኣ እዩ ዝነብር። ናይ ብሓቂ። ሓቅኻ ሓወቦይ መዓረይ። ሰንበት እዩ ዝኸውን ዘሎ እቲ መዓልቲ፣ ሕጂ ደኣ እንታይ ተሪፍዎ? ኦይ፣ ሕጂ ደኣ ክልተ ሰለስተ መዓልቲ እየን፣ እንታይ ደኣ? ንሕና ኸኣ ግርማ ደኣ ሃቦ እምበር፣ ንሱ ብዝኸደነና ክዳውንቲ ጺጽ ኢልና ክንጸንሖም ኢና። ኣላ ሓወቦይ ሽኮር። ተመንዩ እኳ ይገዝእልና። ከጽብቕሲ ጉዳም እዩ ጉዳም። ናይ ደገ ኮምፕሌት እኮ እዩ። ብጣዕሚ። ናይ ባባ ርእየዮ እንዴ። ዋላ ኣነ ከማን ፈትየዮ። ወርቂ እምበሪ። ከምዚ ዝበለ ብሩኽ ሰብኣይ ጓል እኳ ርኢና ነይንፈልጥ። ሓራም እየ ዝብለኪ። እዚ ኸኣ እንታይ መሲሉኪ? ናትኪ ዕድል እኮ እዩ። ካልእ ኣይኮነን። ሰበይቲ ሰብኣያ እንተጥዒምላ ኩሉ ነገር ጥዒምላ ኣሎ ማለት እዩ። ናይዚ ግዳ ብኹሉ ምሉ በቲ በቲ ብሩኽ በቲ በቲ ርቡሕ ከላዋ ቀላ ቀላ እንታይ ኢልክሉ ኢኺ? ሓወቦይ መዓረይ ቴንኪዩ እኳ በቃ የቐንየለይ። ናይ ምንታይ የቐንየለይ ኣንቲ? ዋ እዚ ሓወቦይሲ ንዓና ከተተኣሳስር ብዙሕ እንዲኻ ጽዒርካ። እዚ ኩሉ ዝደኸምካዮ ድኻም እኮ ይርድኣኒ እዩ። ኣይ ደይ ንጓለይ እሞ ንመን ጽዒረ? እንቋዕ ደኣ ሰመረልና፣ ጻዕርና ንኾንቱ ይኮነ እምበሪ፣ እዚ ደኣ እንታይ የቐንየለይ ደልየሉ? ኖ ኖ፣ እግባኣካ እዩ ሓወቦይ መዓረይ። ኣበላ እዛ በዓልቲ ሻሂ? መጸካ። ንዕ እስኪ። ስምዓኒ፣ ናይ እምነት ቃል ኪዳን፣ ናይ ልቢ ቃል ኪዳን ኣይዓብን ካብዚ ሕጋዊ ትብሎ ዘለኻ? እሱ ዝዓቢ ነይሩ ተዝኸውን፣ ኣብ ጽሑፍ ዝሰፈረ ዓንቀጹ ዝነጸረ ሕጋዊ ኣገባብ ኣይምሃለዎ። ንዝኾነ ይኹን ነገር ሕጋውነት ተለዊሱ ጥራይ እዩ ቅኑዕን ቅቡልን ክኸውን ዝኽእል። እሞ ኣነ ከኣ እብለካ ኣለኹ፣ ልዕሊ ዝኾነ ቃል ኪዳን ኣሲረ ዝብል ጥምረት ዝነበረና ሰባት ኢና። ኣታ ንዓባ፣ ጥምረት ተትገብሩ። እሞ እዚ ሰብ እዚ ኸኣ ፋሕፋሕ ኢልና ኣሎ። ኣታ ወዲ ገባብ ግበር፣ ዘረባ ስዕረካ ኣሎ። እታ ንስኻ ስምዓኒ፣ ንዓ ገባብ ግበር ኣይትብለኒ ኢኻ። እብለካ እምበር፣ እብለካ እንፈረቓ። ስምዓኒ፣ ገሬ ሓቂ እዩ። ዘየድሊ ቃላት ወጻካ ኣሎ። ኣገባብ ትገብር ተኾንካ ኣገባብ ግበር። እዋ፣ ተገልቢጥካ ኸኣ ተፈራርሓን ጀሚርካ? ኣግት! ምፍርራሕ ጥራይ ዘይኮነ ካልእ እውን ኣሎ። ጽቡቕ፣ ተማም። ኣነ ኸኣ መስመርካ ኣለኹ። ኣታ እንታይ ኢኹም፣ ንረዳዳእ እንዶ፣ እንታይ ኢኹም ፋሕ ጭንግራሕ ተብልዎ እዚ ነገር? ግባ በለ ዶ ትሰምዕ ኣለኻ ኢኻ? ደሓን፣ ደሓን፣ ንዓይ እሞ ስምዑኒ። እምባ፣ ከምዚ ከለኻ ዲኻ ደቂ? ገሬ ንዓይ እንዶ ስምዓኒ። ሕራይ ግበር፣ ግበር ሰምዓካ ኣለኹ። ስምዒ እንደ ግዳ ስምዒ። ንሰብኣይን ሰበይትን ገጥ ኣቢላ ተጣምሮም እንታይ ይመስለኪ? ዋዕ፣ መልስለይ፣ ሓተኪ እንድየ ዘለኹ። ዋ፣ ትሓተኒ እንዲኻ ዘለኻ። ሓተኪ እወ፣ ሂዳ። ሰብኣይን ሰበይትን ዘጣምሮም ዲኻ ኢልካኒ? እወ፣ ገጥ ኣቢላ ተጣምሮም፣ ከረው ኣቢላ ተጣምሮም እወ። ንሰብኣይን ሰበይትን ተጣምሮም ደኣ ቃል ኪዳን ማለተይ፣ ቃል ኪዳን ተኣሲርካ እኮ ኢኻ ክልተ ዝነበርካ ሓደ ትኸውን። ግርም ኣለኺ። ካልእ ከ? ካልእ ደኣ ቀንዲ እቲ ዝበልኩኻ እንድዩ። ውላድ ተወሊድካ ኸኣ ክትጣመር ትኽእል ኢኻ። ኣየ ጓል ሓወይ ኮቲ፣ በላሕ እንዲኺ በላሕሲ። ሓቅኺ፣ ውላድ መጣመሪ እዩ። እወ፣ ናይ ክልቴኻ ፍረ እንዲኻ። ብፍላይ ብሩኻት ገይሩ እንተሂብካ፣ ውላድ ዝመስልዎ የለን። እንተኾነ እታ ኣነ ዝሓሰብኳ ኣይረኸብክያን ዘለኺ። ዋእ፣ ካልእ ደኣ እሞ እንታይ? ካብዚ ዝበልክዎ ወጻኢ ማለት ድዩ? እወ፣ ካብኣ ወጻኢ። ዋይ፣ እሞ ኣይፈለጥኩዋ። ፈትኒ ደኣ ፈትኒ። እንታይ እሞ ክብለካ እየ? ውላድ ኢለካ እየ። ቃል ኪዳን ኢለካ። ካልእ ደኣ እሞ ምርድዳእ። ግርም፣ ምርድዳእ እውን ሓቅኺ ኣገዳሲ እዩ። ዋ፣ ኣገዳሲ ጥራይ? ምርድዳእ ደኣ እሞ ቀንዲ ኸኣ እምበር። ምርድዳእ ተሃልዩካ እዩ ምክብባር ክህሉ ዝኽእል። ምርድዳእ ደኣ ሓቅኺ። ምርድዳእ እንተዘየለ ደኣ ፍራሕ ብትን ደኣ ኣሎ? ሰይጣን ከኣ ናብቶም ዘይረዳድኡ ከይዱ እዩ መንገብገቡ ዝሃርም። ምርድዳእ? ዋ፣ ዋና እምበሪ። እሞ በቃ፣ ከማይ ኢኻ ሓሲብካ ኔርካ? ያ፣ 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 ከምኣስ ይኮነኒ። ዋ፣ ዝሓወቦይሲ። ኣይፈለጥኳን? ኣይፈለጥክያን ዘለኺ። ርግእ ኢልካ እሞ ተዛረብ፣ ንሕና ክንሰምዓካ። ስምዓኒ ዝዓርከይ፣ ኣነ ምስዛ ሰብ እዚኣ ብዙሕ ነገር ኣሕሊፈ። የሕሊፈ እየ ዶ ዋላስ ዘሕልፍ ኣለኹ? ያ ሓቢቢ፣ ሓንሳብ ስቕ ትብል ትኽያ? ስቕ ኣብለና በጃኻ። እንታይ ስቕ ኣብለና ዳ? ሓተካ እንድየ ደለኹ። ኣነ እዛ ዝሓተታ መሰረታዊት ሕቶ ኮይና እያ ትስምዓኒ። እወ፣ መሰረታዊት ሕቶ እወ። ስምዓኒ፣ ኣነ ምስዛ ሰብ እዚኣ ካብ ነዊሕ እዋን ኣትሒዝና ባሕሪ ጸኒሕና ኢና። ሕጂ ግን ንስኻ ትፈላልየና ኣለኻ እብለካ ኣለኹ። ኣንታ ስምዓለይ እባ፣ ኣነ እንታይ ዓቕሚ ኣለኒ ክፈላልየኩም? የስ፣ ንስኹም እንተ ደይ ተፈላሊኹም፣ ንሱ እንታይ ዓቕሚ ኣለዎ ክፈላልየኩም? ኣብ መንጎና ኣትዩ እኮ እየ ዝብለካ ዘለኹ። እሞ እንታይ ዓቕሚ ኣለኒ እኮ ኢልካ እዩ። እንታይ ዓቕሚ ኣለዎ? እንታይ ሓይሊ ኣለዎ? ንሱ ዶ ኣይኮነን? ገንዘቡ ሓይሊ ኣለዎ። ዋ፣ ኣታ ንዓባ ዝስማዕ ዘረባ ትዛረብ። ክትሰምዕ ተደይደሊኻ ግደፎ። ኣነ ዝስማዕ ዘረባ እየ ዝዛረብ። ሓንሳብ እሞ ክፍለ። ስማዕ፣ ስማዕ፣ ስማዕ። ሕጂ እንታይ ኢኻ ትብል ዘለኻ? ሕጂ ዶ? እወ። ግደፋ። ሰይኮቲ! ኣብዚ ዝህልካ ዘረባ። ግርምባ! ስምዓኒ፣ እሱ እኮ ኣገዲዱ እኮ ነው ዝወስዳ ዘሎ። ስጋኻ በል። የፍቅራ እያ ተፍቅረኒ እያ ግደፈለይ እንዲኻ ትብሎ። ኣንታ እንታይ ኢኹም ተስምዑና ዘለኹም? ግደፈለይ ኢልካ ዘሎ። ንሳ ኣሎ ትተሓተት። ቆሊፍካኒ እምበር ኣነስ ዘይከምኡ ክብል ዘለኹ። ስማዕ ሚኪ፣ ቀንዲ ወሳኒት ንሳ እያ። ስለዚ ንሳ ትተሓተት። ትተሓተት? ትተሓተት እወ። ንሓንቲ ጓል እኮ ቅድሚ መርዓ ብዙሕ እዩ ባህጊያ ደላያ። ኣብ መወዳእታ ግን ምስቲ ንሳ ትደልዮን ትብህጎን እያ ትነብር። እስከ፣ እስከ ግደፉና በጃኻትኩም። ቧእ። እንታይ ግደፉና በጃኻትኩም? መዓር ኣልሒሱ ሃዋ ሃዋ ከም ትመልስ ምስ ገበራሲ ትተሓተት ትብሉ ኣለኹም? ትተሓተት እምበር እንታይ ደኣ? ኣብዚ ጉዳይ እዚ እኮ ልዕሊኣ ድኹሉ የለን። ንሳ ዝበለቶ እዩ ዝኾን። ንሳ ደኣ ንዑ እየ ትደሊ ትብል። ወይለ፣ እሞ በቃ፣ ንዑ ደልየ ተላትካ ደኣ እሞ እንታይ ትብል ኣለኻ? ሓራምከ? ብልባ ግን ኣይኮነስ። ብልባ ንዓይ እያ ትፈቱ። ኣታ ወዲ፣ ኣፍ እኮ ናይ ልቢ እዩ ዘውጽእ። ኣብ ልቢ እተመሰርሐ እዩ ዝገልጽ። ከምኡ ይኮነን ይዓኸ። ናይ ኣፍ ካልእ እዩ፣ ናይ ልቢ ኸኣ ካልእ እዩ። ኣንታ ሓወይ፣ እሞ ኣነ ከምዚ ትብሎ ዘለኻ ኣይፈልጥን። ቅድሚ ሕጂ ተዘይፈለጥካ፣ ሕጂ ትፈልጥ። ዎ፣ ኣንታ ሰበብ ኣለዎ እዚ ወዲ። ካብዚኣ ዶ ርሕቕ ኢልና ኣብቲኣ ንዘራረብ፣ ሰብ ንርብሽ ኣለና። ኮይስ እንዲያም። ኣነ። እሞ ይፈልጣን እየ ማለት እዩ። ምፍላጥሲ ትፈልጥያ ኢኺ፣ ኣይስተውዓልኩን ደኣ በሊ እምበሪ። በቃ ሓራይ ኣይስተውዓልኩን፣ ንገረኒ ጥራይ። እሞ ክነግረኪ? እወ ንገረኒ። እንታይ ይመስለኪ ቤቱ ጓለይ? ኩሉ እዚ ዝበልክዮ ጽቡቕ እንድዩ። እወ። ሓዳር ንክቕጽልን ክጸንዕን ወሳኒ እዩ። እወ። እንተኾነ እታ ኣነ ዝሓስባ ዘለኹ ንሰብኣይን ሰበይትን ገጥ ኣቢላ ተጣምሮም ግን ምክብባር እያ። ዋይ፣ ዝሓወቦይሲ፣ እሞ ምርድዳእ ክብለካ ጸኒሐ እንዴ? እንድሕር ተረዳዲእኻ እኮ ኢኻ ትከባበር። ከማይ ሓደ ዓይነት እየን ክልቲኤን። ሓቅኺ ኣለኺ፣ ተመሳሳሊ እንድዩ፣ ግን ፍልልይ ከኣ ኣለዎ። ሓራይ ብኸመይ? ብኸመይ ዶ? እወ። ምክብባር ማለት ንሓድሕድካ ተኸባቢርካ፣ እቲ ሰብኣይ ልክዕ ከምዛ ንሱ ዝገብራ ዘሎ፣ ንስድርኣ፣ ንዓጽመ ስድርኣ እንተኽበረ፣ ንሳ እውን ልክዕ ከምኡ ንወለዱ፣ የሕዋቱ፣ ዓጽመ ስግኡ ብሓፈሻ እንተኽበረትሉ፣ ዋዕ! ናብታ ሓዳር ትኣቱ ንፋስ የላን። እሱስ ሓቅኻ ሓወቦይ ማዓረይ። ሓራም እየ ዝብለኪ። እታ ሰበይቲ እንተ ደኣ እዚ ኣዴኻ፣ እዚ ኣቦኻ ትብል ኮይና፣ ንሱ እውን ነቶም ስድራ ብረዘንቶም ኣፍኩስ ኣፍኩስ እዩ ዘብሎም። እንተ ደኣ ንሳ ነቶም ኣሕሙኣ ኣደይ ማዓረይ፣ ኣቦይ ማዓረይ ትብል ኮይና፣ ንሱ ኸኣ ልክዕ ከምኣ ንሕሙኡ ኣቦይ ማዓረይ፣ ኣደይ ማዓረይ እዩ ዝብል። ከምዚኣ ኢሎም እንተ ደኣ ተኸባቢሮም፣ እንታይ ኢልኩሉ ናብታ ሓዳር ትኣቱ ንፋስ የላን። ናይ ብሓቂ እየ ዝብለኪ ዘለኹ። ብሕልፊ ብሕልፊ ሰብኣይ ስድርኡ ተኽብረሉ ሰበይቲ እዩ ዝደሊ። ዋ፣ ዋላ ንሳ? እወ፣ እወ፣ ኩሎም ደብለኪ ኣለኹን። ስድራ ኸኣ ብሕልፊ ብሕልፊ ወለዲ ክኸብሩ እዩ ዘለዎም። ሓቅኻ። ስድራ ዘይከበሩ ደኣ መን ክኸብር? እወ፣ እወ። ስማዓኒ እሞ። ስማዕ። ኣነ ንዓኻ እየ ዝፈቱ። ርኹብ ስለ ዝኾነ ግን ምስኡ ክምርዖ ኢላትኒ ዲኻ ትብል ዘለኻ? እወ። ከምኡ ጥራሕ ዘይኮነ፣ ዋላ ምስ ተመርዓኹ ኣይገድፈካን እየ ኢላትኒ። ንግዚኡ ገንዘብ የድልየኒ ስለ ዘሎ ግን ግደፈኒ ትብል ኣላ። ኣነ ኸኣ እቲ ሓሳባ ስለ ዘይተቐበልክዎ ከምኡ ክኸውን የብሉን እብል ኣለኹ። እሞ ከምኡ ክኸውን የብሉን ትብላ እኮ ንዓኣ ኢኻ እምበር ንዓና ኣይኮንካን። ምስኣ ተወሓጡ። ዋእ፣ ኣንታ እንታይ ዘወሓጥ ኣሎ? ቀደም ቱፍ ኢላ ደርብያቶ እንዳ። ደሓን ደሓን፣ ጽባሕ ንግሆ ንዓይ ዘይኮነት ንዓኻ እያ ቱፍ ክትብለካ። ኦይ፣ ትደግማ ኢኻ እዛ ዘረባ? እደግማ እወ፣ እደግማን ፈረቓን፣ ዘይድገም ኣይዛረብን እየ ኣነ። ግርም፣ ትደግማ እንተ ደኣ ኾንካ ንሳ ትጸዋዕ። መንጎኛ ጌርና እዝን እዝን ቃል ክሊ ንበላ። ኣታ ጥዕና ኣለካ ድዩ ንስኻ? ኣታ ክንደይ ከደፍር? ንዓይሲ ጥዕና ኣለካ ድዩ ትብለኒ? እብለካ እወ። ደግማ ዲኻ ትብለኒ? ዘይድገም ኣይዛረብን እየ ደይበልካ። እሞ ተበልኩኻ ኸ? ተበልካ ደኣ ትደግሞ። ኪድ፣ መንገዲ ኣድጊ ኪድ። ጓልካ ጋይም፣ ከመይ ኢልካ ውዒልካ? ወይለ፣ ወይለ። ደሓን ዶ ውዒልካ? ገረንሰ፣ ከመይ ኢልካ ውዒልካ? ደሓን ዶ ውዒልካ? መስገን ሎ ፈጣሪ ኩሉ ዓለም። በየን በየን ዶ ኢኻ? በዚ ሹቕ ምስ ጸናሕክዮ እሞኒ ደሃይ ግብር ኢለ ዘይከይድ ኢለ ኣላጊሰካ። ግርም፣ ግርም ጌርካ። በልከ፣ ደሓን ዶ? ዋእ፣ ኣብኡ ደሓን ኢና። ሕደግ፣ ሕደግ ኣይትኸውሎ። መቸም ነተንፍስ፣ ነተንፍስ። ኣንታ ጋይ፣ እንታይ ኢኻ ነስተንፍስ፣ ነስተንፍስ ትብል? በለ፣ ነተንፍስ ዝብለካ ምርዳእ ክብለካ ደልያ። ክላእ ትም በል። ነስተንፍስ ኢልካ ዘረባ ጽቡቅ ጌርካ ግዳ ፈጣሪኻ ደይተመስግን። ኣይግርምን ዲኻ ዘለኻ? ገረንሰ፣ ሎሚ እኳ ሰብ ከመይ ኣለኻ እንተኢልካዮ፣ ግርም ኣለና ነተንፍስ እንተኢልካ ጽቡቅ ኣሎ ማለት እዩ። እንታይ ኢኻ ዘረባ? በል ሕራይ ወደይ፣ ወዮ ናይ ብኣምሆኸ። ገረንሰ፣ ኣንታ ኣይትታወኽ እንዶ። ምህዋኽ ደይኮነ? ደሃይ ምግባር እንዳኣሉ። ደሓን፣ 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 ደሓን። ደሃይ ምግባር ዘድልዮ መዓስ ኮይኑ? ዘድልዮ እባ ደሃይ ምግባር ዝመስልዎ ዘሎ እዩ። እሞ በዚሑ እንዶ። እንታይ ትቆጣዕ ትም ኢልካ? ዋዕ። 10 ሻዕ ነጊረካ ኣነ። ዋዕ። በዚ ፉዞ ኬድና፣ እስኻ ኸኣ ዲዞ ጌርካና። ወደይ ደሃይ ክገብር ኢለ። በዚሑ እንዶ። ሃትሰ! ዛግድ! ኣይለየኸ። ጉንፋዕ እንድያ፣ ጉንፋዕ ሕጃሃና። ሓይለ ሀካላ። ወ ሕጃሃና፣ ኣብዚኣ መመፅአን ነጊፈናልና እንዳኸዳ እታ ክንገብር። ሃይ! ሃይ! ዛግድ! ወይለየኸ። ዘሎ እዩ። ደሓን። ጽባሕ ንግሆ ኣነ ድየ ንስኻ መገዲ ኣድጊ ክንከይድ ክንረአ ኢና። ኣግድ! ጥቁዕ ኣምጽጽ! ንዓይ ጥቁዕ፣ ጥቁዕ እወ፣ ጥቁዕ ኢለካ ኣለኹ። ከርእየካ እየ በል፣ ከርእየካ እየ። ኣብ መንደቅ ከም ትጥቃዕ ክገብረካ እየ። ኣታ ወዲ፣ ኣመና ዶ ደፊርካና ሕጅስ? ኣንታ ምድፋር ጥራይ ደኸይ። ኣብ ርእስና ቸይቸይ ኢልና እምበር። ደሓን፣ ደሓን፣ ኣብ ርእስኻ ቸይቸይ ጥራይ ደይኮንኩ፣ ኣብ ርእስኻ ክሸይን። እስ፣ ሸያኒ። ክሸነልካ እየ እብለካ ኣለኹ። ኣታ ትም በል። ርብዕ ርብዕ ከየብለካ፣ ርቡዕ። ብነብስኻ ደኣ ተረቢዕካ ኣለኻ እምበር። ስምዓኒ እንዶ ማቲ፣ እታ ናይ ኣታ ውሽጢ ሃገር ወረቐት ረኺብካለይ ዶ? እወ፣ እወ፣ ረኺበልካ ኣለኹ። ኣነ ኸኣ ዝሃብኩኻ እኮ እዩ መሲሉኒ ነይሩ። ንዓባ ግደፍ ኣይትረስዕ። እንታይ ክንገብር ኢልካና ኢኻ? እርጋን ገለመለ ይመስለኒ። ኣታ ወዲ፣ እዛ ዓለም ማንካ ደየልዓልካላስ እርጋን ትብል ኣለኻ ካብ ሕጂ? ኤፈ። ዓባ ቁም ይትበል ግደፍ። መርሓባ፣ መርሓባ ሳሰ። ደሓን ዶ? ከመይ ኣለኻ? ማትያ። እዚ ወዲ ሰበረይታ? እሱ፣ ኣንታ ከ ንምንታይ ደኣ ኣሎ ኮይንካ ጎቢዙ እታ? ጎቢዙ ዶ? ስማ። ኣቦ ሰሊለ? ከመይ ትኾን ኣለኻ? ኣማን ደሓን። ስድራ ኩሉ ኣማን ዶ? ኣማን እዩ፣ ኣማን። ሕራይ፣ ሕራይ። ጽቡቕ፣ ጽቡቕ። መርሓባ። እሞ እንታይ ደኣ ሻሂ ዶ ክንስትየካ ክቡር ጋሻና? ጠዋል፣ ዋ፣ ኣነ ዘይእዘዝኩ። ኖ፣ ኖ፣ ደሓን። ኣብ ደገ ውጽእ ኢልና ክንሰቲ። ኣነ ክወጽእ ስለ ዝኾንኩስ ጽምው ኢልኩም ክትዕልሉ። ደሓን፣ ደሓን፣ ኣይትሰከፍ። እዚ ጠዋሉና ከኣ ከይጸልኦ እባ እዚ ወዲ። ኣብ ደገ ውጽእ ኣቢልና ሻሂ ክነስትዮ። ሕራይ በሉ እስኪ። ዕላል ግበረልኩም። ተማም። እንዳ ሰሌ። እሞ ሳሰ፣ ከመይ? ቤላ ተማም። እንታይ ደኣ፣ ደሃይ ሰብ ኣይትገብር ንስኻ፣ ከመይ ኣሎ ቆልዑ፣ ከመይ ኣሎ ሓዳር ኣይትብል? ስራሕና ቢዚ እናኾነ፣ ምሻለካ፣ ብርሓስ ቦከ። ምሻለካ፣ ቢዚ እናኾነ። ንዓና፣ ንዓና። ዎ፣ ስማዕ፣ ሕጂ ብሕጊ ኢና ንደልየካ። ናይ ምንታይ ሕጊ እዩ እዚ? ኣብ መንደቕ ከም ትጥቃዕ ክገብረካ እየ ምሽ ክትብሎ ጸኒሕካ? እዚ እኮ ንጹር እዩ ትርጉሙ። ክቐትለካ እየ ማለት ደይኮነን። ኣንታ ኣበይ ክበጽሕ እዩ እዚ? ንመን ይቀትል ንበዓሉ ተቐቲሉ ዘሎ? ሕምቱል! ኣታ ግደፍ! ትም በል! ኣብዛ ኢደይ ከየሕውየካ። ስማዕ ኣታ፣ ስማዕ። ብዙሕ፣ ኣዝዩ ብዙሕ። ልዕሊ ዓቕምኻ እንዲኻ ኣኽቢርናካ፣ ንስኻ ግን ክብረት ዘድልየካ ሰብ ኣይኮንካን። እንታይ? ሱቕ በል! ሕሱር! ባዕልኻ ትዋረድ? ባዕልኻ ትሓስብ? ድሕሪ ሕጂ ዝኾነ ይኹን ነገራት ምስ ዝፍጠር ብሰንክኻ ምዃኑ ኢና ንፈልጥ። ሕራይ? ኣንታ ግደፈ እንዶ እንታይ ከው ዘብጽሕ ኣለና? ባዕላትናስ ሕምትል ሕምትል ዘይነብሎ። ደሓን ገሬ ስቕ እሞ በል። ስማዕ፣ ነጊረካ ኣለኹ። ናብ ክንቲት እንድሕር ክትቅየር ደሊኻ ኢኻ እዚ ነገር እዚ ክትቅጽሎ ትኽእል። ኣነ እኳ ድኽድኽ ምባል። እንታይ ዋጋ ኣለዎ? ደሓን ስቕ በል። ኣንታ ስቕ በል። መቸም ንዓይ ከም ሓወቦኻ ወይ ከም ሰመረ ዝለኣኸሞ ንዓኻ ክምዕድን ኣብ ልዕሌኻ ክወራዘ ዝመጸ ሰብ ጌርካ ከም ዘይትሓስበኒ ተስፋ እገብር። እወ ደሓን ሱዳ፣ ጸገም የብሉን። እወ፣ ኣነ ከም ኣዝዩ ዝቐርበካ ዓቢ ሓውኻ፣ ዓርክኻ፣ ከምኡ ክትከውን እየ ዝደሊ። ኣነ ከምኡ እየ ዝቐርበካ ንዓኻ። ዓርከይ ክትከውን። ጸገም የለን። ጠዋሊ። ስራሕ እሞ ከመይ ኣሎ? ስራሕ ደሓን እዩ። ደሓን እዩ ዶ ዋላስ ጽቡቕ? ዋእ ኣታ ሰሌ፣ ኩሉ ሓደ እንድዩ። ዋእ፣ ሓደ ኣይኮነን እምበር። ደሓንን ጽቡቕን ክልተ ነገር እዩ። ወይ፣ ወይስ በል ደሓን። ጽቡቕ ኣሎ። ብዙሕ ግዜ መጺአ ግን ኣይረኸብኩን። ኣበይ? ኣብ ስራሕ? የስ። ኣጋጣሚ ሻሂ ገለ ክሰቲ ወጺአ ኣለኹ ማለት እዩ። ዋእ፣ ኣታ ሳሰ ኾንካ ኣታ። ኣብ ናይ ስራሕ ሰዓታት ዲኻ ሻሂ ክትሰቲ ትወጽእ? ወይ ሻሂ ክትሰቲ ምስ ወጻእካ ክንደይ ዲኻ ትገብር? ኖ፣ ማለተይሲ፣ ከም ገለ ስራሕ ገለ ምስ ዝሕለካ፣ ሻሂ ገለ ክትሰቲ ሽዑ ትወጽእ። ኖ፣ ኖ፣ ኖ። ስራሕ ከም ዘይዝሕለካ እሞ ኣዝየ እየ ርግጸኛ። ምኽንያቱ፣ ብቐዳማይ ንስራሕ መጽየ ብዙሓት ዓማዊል ስኢኖምኻ ክምለሱ ርእየ እየ። ከምኡ ክኸውን ግን ጽቡቕ ኣይኮነን። ስራሕ ናቱ ክብረት ኣለዎ። ውሽለ ስራሕ ተረኺቡ በዚ ሎሚ ግዜ። ደሓር ከኣ ብዙሕ ነገር ዝጽበየካ ከም ዘሎ እባ ኣይትረስዕ። እንታይ? እዋ፣ መርዓ ኣሎ፣ ሓዳር ኣሎ፣ ቆልዓ ኣሎ። ሰሌዳ ኾንካ እታ። ሕጂ እኮ ክንዲ ሰብ ኣኺልካ ኢኻ። ፍቶ ጽላእ ዝጽበየካ ዘሎ ግዴታታት እዩ። እዚ ኮነ ኢሉ ኮግያን ከዘራርገልናን ስለ ዝደለየ እምበሪ ዓርካ እውን ኣይነበረን። ከምኡሲ ክትብል ኣይትኽእልን ኢኻ። እብል እምበር እንታይ ኮይነ ዘይብል? ዓርካ ተዝነብር ከምዚ ዝገበሮ ኣይምበለን። እቲ ክበሃል ዘለዎን ክበሃል ዘይብሉን ካብ ሰብ ናብ ሰብ ይፈላለ እንድዩ። ሽት ስቕ በል። ዓርካ ኣይነበረን እብለካ ኣለኹ። እዚ ፈጺሙ ዓርካ ኣይነበረን። ዓርካ መን ምንባሩ ትፈልጥ ኔርካ ዲኻ? በዘራርብኡ ፍሉጥ እንድዩ። ዓርካ ተዝነብር ዝፈትዋ ነይሩ ከኣ እንተዝኸውን ከም ዝበሎ ኣይምበለን ነይሩ። ስማዕ እሞ፣ ፈታዊ ዋላ በቲ ተግባር ጉህይ ኢሉ እንከሎ፣ ኪዲ ጻዕዳ ጽንሓኺ እዩ ዝብል እምበር ሕማቕ ኣይምነን። እዚ እውን እኮ ሕማቕ ተመንዩ ኣይኮነን። ሕማቕ ተመንዩላ እምበር እንታይ ደኣ ጽቡቕ ተመንዩላ? ስምዓኒ እሞ፣ ምስኡ እኳ እንዩ ክትነብር ደልዩ፣ ካብኡ እኳ እንዩ ክትፍለ ዘይደልየ። እሞ እቲ ከምዚኣ ትብል፣ ከምዚኣ ትገብር ምባልስ እንታይ ኣምጽኦ? ዝፈትዋን ዝደልያ እንተ ደኣ ኮይኑ፣ ኣነ ፈትዋ እየ። ኣብ ጥቓ ገጽኩም ከይትቐርቡ ተጠንቀቑ ጥራሕ ዘይብል። ሰብኣይ ዶ ክንድዚ ሃተውተው ይብል? እቲ ንዕኡ ኣሚና ከምዚ ኢላትኒ ዝበለካ ሓቅኻ ክብሎ ኣይነበሮን። ዘይደግመ ይዛረብኒ እየ ከኣ እብል። ሓሳዊ። ኣብ ቅድሚኣ ትደግሞ ዶ ምስ በልክዎ ደኣ እንታይ ኮይኑ ፈረጥረጥ ዝብል? ሙሽሙሽ። እዚ ፈጺሙ እሳ ከይፈለጠት ብሓደ ወሰን ኮይኑ ደኣ ፈትዋ ነይሩ እምበሪ ዓርካ ክነብርስ ኣይክእልን። ከምኡሲ ክትብል ኣይትኽእልን ኢኻ። እንታይ ኮይነ ዘይብል? እብልን ፈረቓን። ካብ እኽሊ ሰብ ስፈር ይብሉ ወለድና። እዚ እኮ ብኹሉ ነገሩ ስፉር እዩ፣ ስፉር። እዋእ፣ ኣንታ። ሳሰ፣ ብዙሕ እንዲና ተዛሪብና። ሕጂ ግን ንስኻ ትመዓደሉ ዘይኮነ ትምዕደሉ ግዜ እዩ። ብዙሕ ብልጫታት እንከለካ ውሑድ ጉድለታት እዩ ዘለካ። ጉድለታትካ ከኣ ትፈልጦም ኢኻ። ኣነ እዝን እዝን ክብለካ ዝኽእል ኣይመስለንን። ግን ደሓን ምእንቲ መበሃሃሊ ክኾነና እዝን እዝን ተተባሃሃልና እውን ጽቡቕ ይመስለኒ። ደሓን ጸገም የብሉን። እወ፣ ልዕሊ ኩሉ፣ ልዕሊ ኩሉ ነገር ካብቲ ወለድኻ ዝደልይዎ መስመር ዘይምውጻእ። ንኣብነት ኣመና ምምሳይ፣ እሞ ኸኣ ሰቲኻ ምምጻእ። ትፈልጥ ዲኻ፣ መስተ ማዕረ ክንደይ ንኽብረትካን ሚዛንካን ቀንጢጡ ናብ ባጎኒ ሕፍረትን ውርደትን ይድርብየካ ትፈልጥ ኢኻ። ብሰንኪ መስተን ካልእን ካብ መስመሩ ንዝወጸ ሰብ ከኣ ሕብረተሰብ ኣብ ናቱ ናይ ሕፍረት ባጎኒ እዩ ዝጉሕፎ። ብዓይኒ ዝጭበጥ ብላሜራ ዝተሰርሐ ባጎኒ ከይትጽበ። ሕብረተሰብ ናይ ገዛእ ርእሱ ባጎኒ ኣለዎ። ካብ ውሽጢ የውጽኣካ፣ ይንዕቐካ፣ ይጉሕፈካ። ካብዚ ዝኸፍእ ውርደት እንታይ ኣሎ? ሄይ፣ ሳሰ። እንታይ ደኣ እሞ ሽዑ ደይነገርካኒ? ኣነ እኮ ኮፍ ኢሎም ሻሂ ክሰትዩ እየ ርእየዮም እምበር፣ ገለ ክፍጽሙን ክገብሩን እኮ ኣይረኣኽዎምን። ኣንታ ምስዚ ምሽምሽ እዚ እንታይ ክትፍጽም? ምሳኣ ጥንግንግ ክብል ነይሩ ኸውን እምበሪ ነዚ ዛዕታ ኢላ ከተቕርቦ? ቅርበቶም ክሳብ ክንደይ ይበል እምበር፣ ምቕራብ ደኣ እንታይ ኮይና ደይ ተቕርቦ? ኣንታ ነዚ እንታይ ሪኣትሉ ክትቀርቦ ወደይ? ገለ ደኣ ደንጊጽዋ ሻሂ ተስትዮ ነይራ ትኸውን እምበሪ። ኣደንጊጽዋ? ኣደንጊጽዋ እወ። ከይተደረኸ እንተሓደረ ከልቢ ልዕግልዕግ እንተኢልዋ ደኣ እንታይ ክትገብር ኢልካያ? ሻሂ ተስትያ እምበሪ። ኣመና እምበር ኣከማሻሚሽካዮ ነዚ ወዲ። ኣነ ደ ብነብሱ ዝተኻሻመሸ እዩዋ። ከምዚ ዝበለ ድሁል ሰብ እኳ ይፈቱ። ስማዕ እሞ፣ ከምዚኣ ትብል፣ ከምዚኣ ትገብር ኢሉ ሽማ ክፋእ ኣቢሉ፣ ኣነ ክገድፋ እሞ፣ ኣነ ደይለኹኽን ክብል እኳ ይደሊ። ብኻልእ ኣይኮነን። ኣታ ንዑስ ኣይደልየካን ኢላ ገዲፋቶ ተኾይና፣ እንታይ ኢላ ክትምለሶ? ንሱ ግን ከምኡ ሓስብ። ዓቕላ ምስ ጸባ ክትምለሰኒ እያ ብል። ከመይ ኢሉ ከምኡ ሓስብ? እስኻ ብሰንኩ ከም ትገድፎ ዘለኻ ክትፈልጥ እንድያ ግዲ። ኣታ እዛ ርእሶም ክንዲ ኩባያ እንድያ። እንታይ ድሓስቡ እዮም እዚኦም? ካን ክንዲ ኩባያ? ክንዲ ኩባያ እኳ ኣይትኣክል። እምበር ድሓሰቦ ተዘራሪግላ ዳ እንታይ ኢላ ክትምለሶ? ፈጺሙ ዘይከውን፣ ዘይሕሰብ። እሞ እዚ ዓይኒ ዓዲ፣ ዓይኒ ግዳም፣ ሓዲግ መዲግ ክትከውን ደልይዋ ኣሎ ማለት እዩ። ከምኣ እያ ልክዕ። ደሓን፣ ደሓን። ቀስ ኢልካ ምሕሳብን ምስትውዓልን ከድሊ እዩ፣ ገሬ። ኣይ! ሕሰቦ እሞ፣ ይትረፍ ሰመረ ሓወይ ንኹሉ ድሌታትካ እንዳማልአ ናብቲ ዝለዓለ ደረጃ ንኽትበጽሓሉ ዝጸዓረ ወላዲ፣ ንማንም ተራ ሰብ ኣብ መንገዲ ዝርእየካ ሰብ እውን ከምዚ ክንብሎ ዝጸናሕና ኮንካ ክትረአ ጽቡቕ ኣይኮነን። ኣታ ሰሌ ኣነ ደሞ። ኖ፣ ምኽንያት ኣይተምጽእ። ንሰብ ምኽንያት ዘይኮነ ካብ ጌግኡ ምእራም እዩ ዘድሕኖ። ካብ ባዶ ተበጊሰ እኮ ኣይኮንኩን ዝዛረበካ ዘለኹ። ያኸ እሞ ኣመና ተጋኒኑ። ኣነ ክሳብ ክንድኡ ልበይ ዘጥፍእ መስተ ኣይሰትን እየ። ሄይ፣ ሳሰ፣ ልብኻ እንተ ደኣ ኣጥፊእካ እሞ ጽባሕ ንግሆ እውን ህይወትካ ምጥፋእ ኣሎ። እንታይ፣ ኣብ ጽርግያ ተደርቢኻ ካብ ማርሻቤዲ ስጋዕ ትእረድ ኢና ክንጽበየካ ደሊኻ? እዚ ኩሉ ክብለካ ዝጸናሕኩን እንብለካን ንረብሓኻ እምበር ንረብሓ ማንም ሰብ ኣይኮነን። ኣብ ከባቢኻ ብዛዕባኻ ዝግደስን ዝሓስብን ሰብ ክትረክብ ኣዝዩ ኣዝዩ ዓቢ ጸጋ እዩ። ንምንታይ ዲና ንሓደ ሓድሽ ናይ ኣእምሮ ጸገም ዝረኣናሉ ሰብ፣ እዋይ እዝስ፣ ሰብ ተዝረክብ እኮ ኣብ ቀረባ እዩ ዘሎ ንብሎ? ኣብ ከባቢኻ ብዛዕባኻ ዝግደስን ዝሓስብን ሰብ ክትረክብ ኣዝዩ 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 ዓቢ ጸጋ እዩ። ተጠንቀቕ፣ ነዚ ጸጋ እዚ ከይትኸስሮ ተጠንቀቕ። ትሰምዓኒ ዶ ኣለኻ? እወ። ልዕሊ ኩሉ፣ ልዕሊ ኩሉ ወለድኻ ኣኽብር። መካይድኻ ምረጽ። ካብ ምስቲኣን ምስቲኣን ምባል ኣብ ሓንቲ ቁረጽ። ራኢኻ ንኸተተግብር ዕላማኻ ኣነጽር። ተረዳዲእና ክንከውን ተስፋ እገብር። እሞ ንዓ ዶ ክንሓታ? እዋ። እዚ ደኣ እሞ ክትሕተት እያ እምበር እንታይ ደኣ? እንታይ ፈተነ እዩ ደቀይ እዚ? እንታይ ፈተነ ኮይኑ እዚ? እዚ ሰብ እዚ እኮ ብዛዕባኣ ሕማቕ ሓስብ እንድሕር ኮይኑ፣ ዋላ እሳ እውን ክትጥንቀቕ እዩ ዘለዋ። ሕማቕ ሰብ ሕማቕ ተግባር እዩ ዝፍጽም። ኣንታ ንፉዕ ሰብ ደኣ ሕማቕ ምግባር ኣበይ ከርክበሉ? ሕማቕ ሰብ እንተ ኣሎ ነናብ ሕማቑ ድጎይ። ሕጂ ንስኻ ብቐጥታ ሚኪ ዝበሃል ዓርኪ ነይርኪ ድዩ በላ። ኦይ! ከምኡ ምባል ድዩ ኣሰኪፍካ? እዚ ክፍለስ፣ ጽባሕ ሰንበት ኢና እኮ ጓልኩም ሃቡና ክንብሎም ክንከይድ። ኩሉ ነገር ተወዲኡ፣ ብዛዕባ ውራይ እናሓሰብናሲ ዓርኪ ዶ ነይርኪ ክንብላ? ትብላ እወ። እንታይ ኣለዎ? ኦይ! ኣለዎ እባ፣ እንታይ ኮይኑ ዶ ይህልዎ? ሕራይ እስከ እቲ ክህልዎ ይኽእል እዩ ዘብለካ ዘሎ ስክፍታ ንገረኒ እንዶ። ኣንታ ወደይ፣ ንድሕሪት ምምላስ ከይከውን። ቀደም ክንብላ ዝነበረና ሕጂ እንተ ኢልናያ እንታይ ፋይዳ ኣለዎ እዩ? እዋእ፣ ቀደም ዘይኮነ፣ ሕጂ ኢኻ እኮ ትፈልጦ ዘለኻ። ኣነ ክትሓታን እቲ ሓቂ እንታይ ምዃኑ ክትፈልጦን እዋኑ መስለኒ። ኦይ፣ እዋኑስ ኣይኮነን። ትም ኢልካ ገልጠምጠም ምፍጣር እዩ። ዋእ፣ ሕማም። ኦይ፣ እንድዒ ኸኣ። ልብኻ ይዓቢ እምበር፣ ኣነ ክትሕተት ኣለዋ በሃላይ። ደሓር ከኣ ዝኾነ ተኾነ፣ ኣበይ ዶ ተበጺሑ? ኣንታ! እወ፣ ብሕጂ ኢና ክንከዶ እምበር፣ ኬንያ ማለት እኮ ኣይኮነን። ኣንታ ወደይ ክንደይ ተሪር ኢኻ። እዚ ምትራር ኣይኮነን ገሬ፣ እቲ ሓቂ ምፍላጥ እዩ። ሓቂ ኸኣ ክፍለጥ ኣለዎ፣ ዕበጦ ዕበጦ ክኸውን የብሉን። ስማዕ እሞ፣ ጽባሕ ንግሆ ኩሉ እዚ፣ እዚ ወዲ ዝበለኒ ሓቂ ተኾይኑስ እንታይ ኢኻ ክትገብር? ኣንታ እንታይ ኢኻ ወደይ? ከመይ ኢለ ሓቂ ድኸውን? ባዕ! ገሬ፣ ነገራት ብኹሉ ሸነኻቶም ክፍተሹን ክበስሉን ኣለዎም። ደሓር ክትምለሶ ዘይትኽእል ጣዕሳ ዋጋ የብሉን። ንዝኾነ ነገር ከኣ ኣይከውንን'ዩ ኣይትበል። እንተኾነ ንዝብል ሓሳብ ከኣ ቦታ ሃቦ። ኣብዛ ዓለም እኮ ዘይከውን ነገር የለን። ኣንታ ኣይትገማምዓኒ እንዶ። እንታይ ዘገማምዕ ኣለካ? ኣነ እኮ ደሓር ግነ ከይትገማማዕ እየ ሓሳበይ ዝህበካ ዘለኹ። እንታይ ፈተነ እዩ ደቀይ እዚ? እንታይ በሃል ደቀይ እዚ? እዚ ሕልኹ እዚ እምበሪ ዝርግርግ ኣትዩሉ ርእስና። ኣነ እዚ ነገር እዚ ኣብ ጽቡቕ ግዜ ዘጋጠመ ኮይኑ እዩ ዝስምዓኒ። ሕጂ ቅድሚ እዛ ትብጻሕኩም ተቐላጠፍ።